ሰላም፣ ኣብ ናይ ሎማዓንቲ ቪድዮና ስነ ጥበባዊ ምራጭ ዓርሰይ ከጥፍእ ሞኪረ ነይረ እናበለና እዩ። ከምዚ ስትረስ ኣነ ነብሰይ ክሳብ ዘጥፍኣሉ እዋናት በፂሐ ነይረ እያ። እንታይ ስለ ዝኾነ እዩ ዝብል ድማ ብሓን ንሪኦ ጉዳይ ክህልወና እዩ። ብምቕፃል ድማ ምራጭ እውን ብዛዕባ ሲዝኒኖ ወይ ከዓ ሓጎስ ገለ እናበለና እዩ። ሓጎስ ብቕልጠ ቃል ክበዝሕ ዝብሎ እስኪ እንታይ ነገር እስኪ። እዋይ፣ እንዴ። ከምኡ እውን ግፋ ኤርትራውያን ኣሕዋትና ኣብ ኣዲስ ኣበባ። ይግብኣና ድዩ? ብሰንኪ ኤርትራውያን ምዃኖም እዚ ኩሉ ጉድ ክበጽሖም። ብምቕጻል ድማ ንሉል ቴድሮስ እውን ጀዲዳ ሓደ ክብድ ዝበለ ሕቶ ሓቲትዋ እኒሀ። ጀዲዳ ሓወይ፣ ኤርትራ ንዓኺ እንታይ እያ? ከምኡ እውን ዓለም ቦሻዕ እውን ድንግል እየ እናበለትና እያ። ዓለም ቦሻዕ ድንግል ድዩ ኸይድ? ድንግል እንዲ ሕጅስ? ድንግል ትኹን ኣይትኹን እንታይ እዩ ዝምልከተና ኮይኑ ንሕና፣ እ? ብምቕጻል ድማ ነሽነሽ እውን ብዛዕባ ኣብ ሊብያ ዘለዉ ኤርትራውያን ኣሕዋትና ገለ እናበለና እዩ። ኣገዳሲ ሓበሬታ፣ ኣብ ኣፍሪቃ ብፍላይ ኣብ ሊብያ ብግፋን ካልእን ዝሳቐዩ ዘለዉ ብዙሓት ኣሕዋትና። ብምቕጻል ድማ ነሽነሽ እውን ኣብ ላይቭ ዝገጥሞ ዘሎ ናይ ሰሓቕ ሓደጋ። ሰላም፣ ፕሊዝ ካብ ብሎክ ኣውጻኒ። ኦኬ፣ ኣስቴር። ኣስቴር ሓፍተይ፣ ብሎክ ተዝብለክስ ኣይምርኣኽንን። ከምኡ እውን ኣብ ቲክቶክ ዝግበር ዘሎ ጉድ እውን እናቐጸለ እዩ። እቲ መንግስቲ ባ ንበዓል እዚኤን እንዳረኣየ ባ እዩ ትግራይ ኣብ ጽቡቕ ኩነታት ኣላ ዝብለና ዘሎ። ኣብ ናተይ መርዓ ከምዚኣ ከይትኸውን ጸልዩለይ ኣሕዋት፣ እ? ኻንዳው፣ ኻንዳው፣ ፎሎዳን፣ ፎሎዳን። ሰብ ክዓቢ ድርእየኩ እየ፣ ግን ኣይከማኽን ሲስተረይ። ኧረ መድኃኒዓለም። ንዓይ እንተ ደኣ ስሒቕካኒ፣ 100 ቅርሺ ክህበካ እየ። ኣምጽለይ እዛ ጓል እዚኣ፣ እ? ኩርትዕትዕ ከብላ እየ። ወድነይ፣ ወድነይ። እዚ ንፋስስ ንምንታይ እንዳፈለየ ንዓይ ዝውዓኒ ኢለ፣ ለካስ ንበዓል እዚኦም እንዳሰሓተ እዩ። እዚኣቶምን ነዚኦም ዝመሳሰሉ ካልኦት ቪድዮታት ክንርኢ ኢና። ሰናይ ምክትታል። ኤኒዌይስ ደቂ ዓበይቲ ናይ ሰሙን እዚ ብጣዕሚ ስለ ዘናግዑ ቪድዮታት እኒኦ፣ ሓቢርና ክንስሕቕ ክንዘናጋዕ ኢና። እስካብ ናይ ቪድዮ መጨረሻ ሓብኩም ጽንሑ፣ በብለልኹም ይመችኹም። ሲያ። Guess who's back? ሰላም ሰላም ዝኸበርኩም ናይ ኬቢ ኤች ዲ ቻነል ቤተሰብ፣ ልማት ማናዕኹም ዘናፍትሕ ክነብል ኣብ ቦታና ተረኺብና እኒና። ያው ንስኻትኩም ንቻናል እዚ ሓድሽ ዝኾንኩም ሳብስክራይብ ብምግባር ኣባላት ቸረማዊ ተረሲዕኩም ከም እዛ ቪድዮ እዚኣ ተመቻትኩም ላይክ ብምግባር ጀምርዋ። ናብ ብዙሓት ሰባት ተፅሕሰ ዘለዋ ድማ ሸር ንግበራ። ሸተት ኢልና ናብ ቪድዮና። ሸተት፣ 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 ሸተት። ሽምባር ተኸታተልቲ ከም መእተዊት ክትኾነና እስኪ በዛ ቪድዮ እዚኣ ንጀምር። ኣነ እኮ ያው ኣብ ርእሰይ ትመላለሰኒ ሕቶ እንታይ ድያ ኣሕዋት፣ ንምንታይ እዚ መንግስቲ ዘይሰምዓና ይብል? ለካ ንበዓል እዚኦም እንዳረኣየ ትግራይ ኣብ ጽቡቕ ኩነታት ኣላ እዩ ዝብል ዘሎ። ያው ተኸታተልቲ ኣቱም ረጎድቲ ናብ ሶሻል ሚድያ እንደይትውፅኡ፣ እ? ንባዕልኹም መቺኩም እኮ ናህና ክፍኣ እኮ ከይወፅእ እኮ ትገብሩልና ኣለኹም። እወ ዶ? መን ይብሉኻ መዓረይ? እዚ ኩሉ ሰላማዊ ሰልፊ ዝወፀናዮ እኮ ንኾንቱ ኮይኑ። ኣብዚኣ እኒቶ ቪድዮ ከዓ ያው ገዝሚኣ ያው ሚልዮናት እዮም ዝግዘሙ ዘለዉ። እስኪ እዛ ቪድዮ እዚኣ ንረእያ። እሺ። 400፣ 500፣ ገዝሚ እኒአ ኣሕዋት። 600፣ 700፣ 800፣ 900፣ 1000፣ 1000። 1000፣ 1000 በፂሖም ኣሕዋት። 1100፣ 1200፣ 1400፣ 1500፣ ጉዲ። 1600። ያው ተኸታተልቲ እዘን 1700 ቅርሺ ገዝሚ እየን። ያው ተኸታተልቲ ኩላኹም ሰባት ጸልዩለይ፣ ከምዛ ነገር እዚኣ ንዓይ ከይትበጽሐኒ። ወድዛ ዕዲ። ሓሞይ መዓረይ፣ ኣብዛ ቪድዮ እዚኣ ትርእየኒ ተሃሊኻ ዳጎስ ዝበለ ሓደ ክልተ ሰለስተ ሚልዮን ኣግዝመኒ። እሺ። 1007 ኢልካ ገዝምሰ ኣሎ፣ እ? ሓደርና ክንሕጉስ ኢና እኮ ኢሎም ይኾኑ እዮም፣ እይሓፍሩን ኣሕዋት፣ እ? ፋራ ኢኻ ባይዘወይ እስኻ። ምኽሪ ብቐልዲ እያ ትብል ኔቶ። እስኪ ንስምዓዮ ነዚ ሓውና። ሰባት ክርሕቑኹም እንድሕር ደኣ ደሊኹም፣ እሺ። ጸጊሙና እዩ በልዎም። ቀጥታ ሽዑ ካባኹም ክሃድሙን ክርሕቑን እዮም። ትኽክል ብራዘረይ። ትኽክል፣ ትኽክል። እዚኣ ናይ መን ምኽሪ? ናትካ። ናይ ቦስ። ያው ተኸታተልቲ እዚ ሓውና እዚ ሓቂ እዩ። ሰባት ክርሕቑኹም ተደሊኹም ቸጊርና፣ ከፊኡና ምናምን በልዎም። እ? ቀጥታ ኣበይ ኣለዉ ጠፊኦምኒ ኢኻ ትብል በቃ። ናበይ ተሰዊሮም ኢኻ ትብል። ያው ተኸታተልቲ ሓደ ሓደ ሰባት ድማ ንጥቕምና ዝቐርቡና ኣለዉ። እቶም ናይ ሓቂ ኣዕሩኽትና ግን በቃ ይመችኹም። በቃ እንርከብ ንስኣን ኣብ ጎንና ማለት እዩ። እስኪ ሜሽን ግበሮም ኣሕዋት። ደቂ ዓበይቲ እዚኣ ሃይ ትብል ሰላምታ። እወ። ኣብ ደመይ ኣትያ ከመይ ገይረ ከውፅኣ እባ በጃኹም እዛ ሓሳዊት ሰላምታ እዚኣ። ሃይ። ሃይ። ሃሎ። ኣታ ከመይ ገይረ ከውፅኣ በጃኹም በተሓባበሩኒ። ክንተሓባበረካ ኢና። ትሕትና እዩ ገለ ከይትብሉ ንዓይ። እዚ ሓሳዊ ትሕትና ኣይኮነን እዚ። ትሕትና ኣይኮነን እዚ። እዋ። እቱም ሰባት፣ እዚ ሓሳዊ ሰላምታ እዚ ኣብ ደምና ኣትዩ ኣኽ ምውፃእ ኣብዩ። ብጣዕሚ። ዋዕ። የፍትሃልቲ ሓቂ ዝሓውና እዚ፣ ኮሪና እንዳኸድና እሞ ንፀንሕ ሰብ ርኢ ክነብል ተለና። Who are you ንስኹም? የፍትሃልቲ ያው ነዚ ሓውና እዚ እስቲ፣ ገለ ትፈልጥዎ ነገር ተሃሊኩም ኣብ ኮመንት ፀሓፉሉ። እሺ። ብምቕፃል ድማ ነሽነሽ እውን ኣብ ላይቭ ዝገጥሞ ዘሎ ናይ ሰሓቕ ሓደጋ ኣይትሕተቱኒ ኣሕዋት። ንረእዮ። እሺ። ኣስቴር ሓፍተይ፣ ደጋጊምኪ ኮመንት ትጽሕፊ ኣለኺ ኣስቴር ሓፍተይ። ነሹ ሰላም፣ ፕሊዝ ካብ ብሎክ ኣውጻኒ። ኦኬ፣ ኣስቴር። ኣስቴር ሓፍተይ፣ ብሎክ ተዝብለክስ ኣይምርኣኽንን። ኣይምርኣኽንን፣ ብሎክ ተዝብለክስ። ኧረ፣ ብሎክ ተዝብለክስ ኮመንት። ኣሕዋት፣ ካብዛ ቪድዮ እዚኣ እንታይ ንመሃር መሲልኩም? ክንደይ ደንቆሮ ብዛዕባ ዩቲዩብ ዘይፈልጥ ኣብ ዩቲዩብ ከም ዝውዕል። እዚኣ በቃ፣ እዚኣ ጥራይ፣ እ? ይርእየኪ ኣለኹ። ንሽዓ። ወላ ካሉ። ዘለና ኣስቴር ሓፍተይ፣ ጸገም ኣይትወስኽልና። ሽግር ኣይትወስኽልና ዝሓፍተይ። ብሎክ ተትብልንሲ፣ ተትብለክስ ኣይምተረኣኣናን። ኣይምተረኣኣናን። የፍትሃልቲ፣ ያው ካብ ብሎክ ከውፀኒ እያ ኢላቶ እኒቶ። ኣብ ኮመንት ኮይና እንዳፀሓፈት እስካብ ብሎክ ከውፀኒ ኢላቶ እዛ ሓፍትና እዚኣ። ወይስ ብውሽጢ ካብ ብሎክ ጌርካያ ትኸውን ነሹ? ሕሰበሉ። ናብ ክብሮም ዝተሓሰበ ናብ ሉሉይ ዝተሰደደ መልእኽቲ። እሺ። ሃሎ ክብሮም፣ ሰላም ድዩ? ሰላም። ከመይ ከ፣ ደሓን ዶ? ኣለና። ኣንታ እቲ ዋይፋይ ካሲ ኣቢና ስራሕ። ደሓን ኦንላይን ክትኣቱ ከለኻ ደውለለይ። እሺ። ደውለለይ ኢኻ። እሺ። ሊሊ ኸዓ ግብረ መልሲ ሂባ እኒቶ። ሃይ ሰሉ፣ ሰላም ድዩ? ከመይ ቀኒኺ? ደሓን ዶ? ኩሉ ፋሚሊ ቦስቶ ድዩ? ኣብ ቦስቶ፣ ኣብ ቦስቶ። ኣንቲ ናይ መን ክብሮም እዩ? ክብሮም ገለ መስመር ገለ ትብልኒ ዘለኺ። ኣይ። ተጋግየ ኣለኹ፣ ሰዲድኪ ዘለኹ ሰሉ፣ እዚ መሰጅ ከምኡ ኢኻ ትኾን እምበር፣ ኣነ ልዋም እየ፣ ዋ። ግደፊ። ናብ መን ክብሮም ኢኻ ሓሲብክዮ? መሊስኪ ድገምሉ። መስመርና ጥዑይ እዩ ደሎ፣ ናህና ጥዑይ እዩ ደሎ፣ ወላ ሓደ ኣይኮነን። ወይ ከዓ እዛ ናትና ኢንተርነት ከዓ ሓፍ ኣቢልና ክንሰደልኪ ኮይና። እ? የፍትሃልቲ ቮይስ ናብ ትልእኽዎ ሰብ ረእዩ ብደንቢ ኣጻሪኹም፣ እ? ሒስ ብዛዕባ ካሊእ ተዝኸውን ነይሩ እኮ በቃ ጉድካ ፋሕ ኢላ እያ ነይራ ብራዘረይ። ፋራ ኢኻ ባይዘወይ እስኻ። ወድነይ፣ ወድነይ፣ ሐረ በመላው ዓለም፣ ስለ እነዚህ ነገሮች ይነገራል። በብዙ ሀገራት አፈ ታሪክ ውስጥ አሉ። አሉ። ከየት መጡ? በጣም የእናንተም ጥያቄ ይሄ ነው፣ የኔም ጥያቄ ይሄ ነው። በመሰረታዊ ነገሩ ሰላማዊ ሰልፊ ድዩ እኒአ ኣሕዋት? ሰላማዊ ሰልፊ ክኸውን ኣለዎ። የፍትሃልቲ ያው ናይ ትግራይ ባህላዊ ስዕስዒት እንዳጠፍአ እዩ። እዞም መናእሰይ እዚኦም ከምዚ እንዳበሉ እንዳጥፍእዎ እዮም። ናፍትሃልቲ ነዞም መናእሰይ እዚኦም እስቲ ኣብ ኮመንት ገለ በልዎም። እሺ። የፍትሃልቲ እቲ ሓደ ሓውና እኳ ያው ሰብ፣ ጥራሕ ነብሱ ክትሪኦ ተለኻ እኮ እንካ እስኪ ጃኬት ደርብ ምናምን ትብል ኢኻ። ግን ነዚ ከምኡ ኣይትብሎይ። ምኽንያቱም ንፋስ ከም ዝስሕቶ ስለ ንፈልጥ። ዮ። እዛ ማእኸል ዘላ ሓፍትና ኸ እንታይ እያ? ሰላማዊ ሰልፊ ድያ ወፂኣ? እንታይ ክንድዚ? እ? ብጎኒ ዘሎ ድማ ፈሳሲ ነገር ኣይጥቀምን። እ? ሕቖይ እኮ ሓፃፃፅ ኢሉ። ኧረ መድኃኒዓለም። ዓለም ድንግል ድዩ ይኸይድ? ድንግል እንዲ ሕጅስ? ያ ድንግል እየ ትለካ ኣላ። የስ፣ ብድንግል እየ እኮ ጠኒሰ ኣነ። ታብ፣ ታብ፣ ብድንግል እየ ጠኒሰ። ኧረ ዓለም ቦሻዕ። ብጎና እያ ጠኒሳቶ። ብጎና፣ ብኦፕሬሽን ይወፅእ። የስ፣ ብድንግል እየ ዘለኹ ሕጂ እውን ኣነ። ታብ፣ ታብ፣ ጋይስ፣ ያላ። ውፋይ። ውዒልልክ ድዩ? የፍትሃልቲ ያው ወሊድካ ድንግል እየ ምባል ካብ በሊዐ ኣይበላዕኹን ሓንቲ እያ። እ? እ? እና ደቂ ኣንስትዮ ኣሕዋተይ፣ እ? ካልኣይ ሰብኣይ ንምርካብ ድንግል እየ ትበላ። እታ ዘለህክን እኽልቲ እያ። ፋራ ኢኻ ባይዘወይ እስኻ። ንዓይ እንተ ደኣ ስሒቕካኒ፣ 100 ቅርሺ ክህበካ እየ። የፍትሃልቲ እዛ ሰብ እዚኣ ናበይ ኣምፅዋ? እንድሕር ደኣ ስሒቕካኒ 100 ቅርሺ ክህበካ እያ። Who are you እስኺ? ኣሕና እኒሄና። እ? እስኪ ናይዚ ሓውና መልሲ ንስማዕ። ምሕንቲ ኢኻ ከብለኪ። ኧረ ብራዘር፣ ትፍለየኻ። እንታይ ኢና እማ? እዚኣ ሕቶ ትቀየረለ። ትቀየረለ። የፍትሃልቲ፣ ያው ከምቲ ሓውና ዝበሎ ኣይክገብር ነይረ ኣነ። እም? የምጻ እሞ ሕቲኽ ትኽብለ የስሓቓ፣ 100 ቅርሺ ሒዘ፣ ፋው። ኧረ መድኃኒዓለም። ቤቢ ሃንደው ሃንደው ፎሎዳን ፎሎዳን። ሲስተር ተረጋጊ። ሰላም ዶ ኒና? ኣብ ኮሜንት እዮም ሲ እዛ ቆልዓ ተመቻትና ደጊምካ ጠይቃ እንደገና ከይትሓትታ ምናምን ኢሎም እሞ ጠይቅያቱ። ይቸሙ እዮም ይቸሙ እዮም፣ ኣነ ሊፎት ይምሰድኒ እዩ ኢሎሳኒ ናናና። እንታይ እዩ ኣነ እኮ ብዙ እንታይ ጠይቐኒ እስኪ ጠይቐኒ። ምሳኻ ውዒላ ሰብ ኣብ ደገ ገዛኻ ትጠልመካ። ዋይ ሓፍቲ መሓሪ። ሓፍቲ መሓሪ ጓል መንደራ። ኣነስ ትዕብደኒ እያ እዛ ሰይቲ እዚኣ፣ እንዳ ክትግዛዕ ከይገረት ትቐሪ። ወይ መትሒ ፀጉረይ፣ ወይ መትሒ ፀጉረይ። የፍታ ሃልቲ ሰብ ክዓብድ እኮ ርኢና እኮ ኢና፣ ግን ኣይ ከምዛ ሓፍትና እዚኣ። ናይዛ ሓፍትና እዚኣ ዕብዳን ዘይኮነ ሰይጣን ይሰሪርዋ። Yo, that one there was a violation. Personally, I wouldn't have it. ቴዲ ሓወይ፣ ኤርትራ ንዓኺ እንታይ እያ ኢሉ ሓቲትኒ ኣሎ። እሺ፣ እንታይ ኢልክ ንስኺ ኸ? ብጣዕሚ ኣዝያ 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 ከባድ ሕቶ እንድያ እዚኣ። ኣይ ምንም ምንም። ካብተን ዓንተወይ እንተመሊስካዮ ተፍክሶ ዓይነት ሕቶታት እያ። ግን ደሓን ክገልፃ ክፍትን ብዓቕመይ። ከምዚ ኣብዚ ኸድካ ኸድካ መጀመርታ ሰብ መን ኢኻ ብለካ፣ ማለት ሽምካ ትነግሮ፣ ደሓር ካበይ ኢኻ እዩ ዝብለካ። Where are you from? I'm from ኤርትራ። ኣነ ኸዓ ድሕሪ ሽመይ ዝፅዋዓላ መንነተይ እያ ማለት እዩ። ኣነ ትግራይ። I'm from ትግራይ። ካልእ ዜጋታት ሲ ወዲ ክስቶ ሃገር ወይ ከምዚ ዜግነተይ ገለ ክብል ከሎ ኣብኡ ኣብቲ ዓዲ ስለተፈጠረ ጥራይ እዩ። ኤርትራ ንክትበሃል ግን ወይ ከዓ ኤርትራዊ ዝበሃል መንነት ወይ ኣነ ኤርትራዊት ኢለ ንክዛረብ ግን ብዙሓት ኣቦታተይ፣ ኣያታተይ፣ ኣዴታተይ ዋጋ ከፊሎም እዮም፣ ህይወቶም ከፊሎም እዮም ማለት እዩ። በዚ ታሪክ እዚ ከዓ ብጣዕሚ ይሕበን። ኤርትራ ንዓይ ከዓ ክብርታተይ፣ መንነተይ፣ ሓረግ ናይ ወለዶይ፣ ኣመፃፅኣይ ዝሓቆፈት ዘፍቅራ ዓዲ እያ። ከመይ ገይረ ከም ዝገልፆ ይፈልጥን እየ፣ ግን ደሓን ፈቲነ ኣለኹ። የፍታ ሃልቲ ያው ሉል ቴድሮስ ከም ዝሰማዕኹም ኣይ ኤርትራ ንዓይ ኢላ ግልፅ ኣቢላቶ እኒቶ። ብምቕፃል ድማ ነሽነሽ ብዛዕባ ኣብ ስደት ዘለዉ ኣብ ሊብያ ዘለዉ ኣሕዋትና እንዳተዛረበ እዩ። እስኪ ናብቲ ቪድዮ ንሱ ክወስደኩም። ኣገዳሲ ሓበሬታ፣ ኣብ ኣፍሪቃ ብፍላይ ኣብ ሊብያ ብግፋን ካልእን ዝሳቐዩ ዘለዉ ብዙሓት ኣሕዋትና መቸም ሸር ክበሃል ብብዝሒ ርኢኹም ኣለኹም። ገለ ካብቲ ፍታሕ ክኸውን ዘሎ ድማ ብዙሓት ተጣበቕቲ ሰብኣዊ መሰላት ከምኡውን ግዱሳት ኣሕዋት እናፀዓሩ ይርከቡ። ሎሚ ኣብርሃም ሓውና ካብ ዝዘርግሖ ዓብዪ ሰላማዊ ሰልፊ ድምፂ ኣብ ሊብያን ካልእን ዘለዉ ኣሕዋትና ንምዃን ኣብ ርእሲ ከተማ ናይ ቤልጅም ማለት እዩ፣ ቤልጅም ዝተመረፀሉ እቲ ናይ ሕብረት ኤውሮጳ ኣብኡ ስለ ዘሎ እቲ ቤት ፅሕፈት፣ ኣብ ቅድሚ እቲ ቤት ፅሕፈት ሰላማዊ ሰልፊ ምስ ዝግበር ብሓፈሻ እዚ ኣብ ስደተኛታት ዝግበር ዘሎ ነገራት ቁሩብ ፍታሕ ክመፅእ ይኽእል እዩ። ኩላትና እውን ዓቕምና ንፍትን ማለት እዩ። እቲ ዕለት ሕጂ ርእይዎ፣ ንዕለት 10 ወርሒ 4 እዩ ዝብል ዘሎ። ሕጂ ወርሒ 3 ከም ዘለና ንፈልጥ ኢና። ንወርሒ 4 ተቆፂሩሉ ዘሎ ቁሩብ ነዊሕሉ ኣሎ። እሱ ድማ ምስቲ ዕቤት ናይቲ ቤት ፅሕፈት ኣቐዲምካ ኢኻ ክትሕብር ዘለካ፣ ኣቐዲምካ ቆፅራ ክትሕዝ ክትክእል ኣለካ እምበር ኣብ ሊብያ ዘሎ ኩነታት መዓልታት ዕድል ዝህብ ከም ዘይኮነ ንፈልጥ ኢና። ካልእ ነገራት እንተሎ ይፀዓር ኣሎ፣ ካብኡ ዝሓሸ ኣማራፂ ተሎ ይፀዓር ኣሎ። እንተ ዘይኮይኑ ግን እዛ ዕለት 4፣ እዛ ወርሒ 4 ዕለት 10 ዘላ ብጣዕሚ ብጣዕሚ ኣገዳሲት ስለ ዝኾነት ንሓዋሩ እውን ገለ ፍታሕ ክተምፅእ ስለ ትኽእል ብዝተኻእለ መጠን እቲ ዝጥዕሞ ሰብ ኣብ ቤልጅም ንኽርከብ ነዘኻኽር ማለት እዩ። እቶም ካልእ ድማ ሸር በልዋ ዋላ ኮፒ ገለ በልዋ ማለት እዩ። ብዙሕ ሰብ ንኽፈልጣ ብድሕሪኡ ኣብኡ ፈቲና እንተ ደኣ ምፍላጥ ኣብዩ ፀገም የለን ፈቲና ኢና ንብል ማለት እዩ። ካዚ ከይፈተንካ ኣብ ፌስቡክ ኣብ ቲክቶክ ገለ ሸር ሸር ምባል ግን ፍታሕ ኣየምፅእን። እታ ዝሓሸት ፍታሕ ኣብኣ ከይድካ ኣብታ ናይ ሕብረት ኤውሮጳ ሰላማዊ ሰልፊ ምግባር እያ እሞ ብዝተኻእለ መጠን እዚኣ ክንገብር ፅብቕቲ ኮይና ንዓይ ትስምዓኒ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። የፍታ ሃልቲ ጋዜጠኛ ነሽነሽ ከምቲ ዝበሎ እዩ። ያው ሰላማዊ ሰልፊ ኣብቲ ዓዲ ዘለኹም ሰላማዊ ሰልፊ ንክትወፁ፣ ኣብኡ ዘየለኹም ድማ ናብኡ ንክትኸዱ፣ ሊብያ ዘለዉ ኤርትራውያን ኣሕዋትና፣ ተጋሩ ኣሕዋትና፣ ካልኦት ኮታስ ካልኦት ኣሕዋትና እውን ኣብኡ ኣለዉ እዮም። እናፍታ ሃልቲ ነዚኦም እውን ድምፂ ንክትኾንዎም ንሕና በዛ ዓቕምና ኣብዚ ሶሻል ሚድያ እንዳምፃና ሼር ንገብር ኣለና ኢና። ንስኻትኩም ድማ ኣብኡ ዘለኹም ብዓቕምኩም እንዳኸድኩም ሰላማዊ ሰልፊ ወፂኹም እንተስ ናብ ዓዶም እንተስ ድማ ናብታ ዝደልይዋ ዓዲ ናብ ስዊዘርላንድ ናብ ካሊእ ናብ ካሊእ ክኣትዉ ፃዕርኹምን ፃዕርናን ኣይፈለዮም። ዝኩሉ ገንዘብ ከፊሎም ገንዘቦም ከንቱ ክተርፍ ተሎ ብጣዕሚ እዩ ዝድብር ኣሕዋት። እና ኩላህና ድምፂ ንኹኖም። ብምቕፃል ድማ እስኪ ምራጭ እስታዕ ህይወተይ ከሕልፈሉ ዝበፃሕኩ ሲቹዌሽን ነይሩ እናበለና እዩ። እስኪ ናብቲ ቪድዮ ንሱ ክወስደኩም። ከምዚ ስትረስ ኣነ ነፍሰይ ክሳብ ዘጥፋሉ እዋናት በፂሐ ነይረ ኣነ። ከምዚ እንታይ ዝገብረላ? እንታይ እዩ ከምዚ? እንታይ እዩ? ኣብ ምንታይ ምንታይ እዩ? ነዛ ንጽባሕ ዘይንነብረላ ዓለም ክሳብ ከምዚ ገለ ዝብል እዩ፣ ብዙሕ ነገራት ንህይወተይ፣ ፈታቲነ እየ። ኖይ፣ ማለትስ ኣየበለን። ብዙሕ ነገራት እየ ፈቲነ ኣብቲ ገዛ እቲ ዝነበርኩሉ ግሩፕ ማለት እዩ። ዓቕሊ ምጽእ በቃ። ከም ድሓሪ ሽዑ ወረቐት ምስ ተዋሃብኩ፣ ናይ መንገዲ ኢሉ ተመስገን ዝብል ሓሳባት ሽዑ ሸወደን ኣትየ። የፍታሃልቲ፣ ያው ምራጭ ሓውና ከም ዝሰማዕኩሞ እዩ፣ ያው ዓርሰይ ሳዕ ከጥፍእ ሞኪረ ነይረ እናበለና እዩ። ያው ብዙሓት መናእሰይ፣ ብሰንኪ ብስራሕ ምጥፋእ፣ ብሰንኪ ካልኦት ነገራት፣ ዓርሶም ንኸጥፍኡ ይምክሩ እዮም። ግን ዓርሲ ምጥፋእ መፍትሒ ዘይኮነስ፣ ዝገደደ፣ ጭንቂ ወይ ከዓ፣ ኣብ ሰማይ ትረኽቦ፣ ዕረፍቲ ዘይብሉ ሰላም እዩ። ሰላም ዘይብሉ ዕረፍቲ እዩ። እናፍታታልቲ ያው ዓርሲ ምጥፋእ ማለት፣ ባዕልኻ ንባዕልኻ ምቕታል ማለት በቃ ብጣዕሚ ዓብዪ ሓጢኣት እዩ። እናፍታታልቲ እንታይ ክብለኩም ደልየ፣ በተለይ መናእሰይ፣ በተለይ ዓበይቲ፣ ተስፋ ትቆርፁ የብልኩምን፣ እ? ኣነ እኳ ክንደየናይ ዘረባ ጠፊኡኒ ኣሕዋት። ብምቕፃል ድማ፣ መራጩ ብዛዕባ ሓጎስ ሲዚኒኖ ተዋሳኢ፣ እንዳተዛረበ እዩ። እስኪ ናብታ ቪድዮ ንሳ ክወስደኩም። ሓጎስ ብኽልተ ቃል ቅለጾ ተዝብሉኻ እስኪ ከመይ፣ እንታይ ምገለጽካዮ? ሓጎስ እዋ፣ ሲዚኒኖ። እንዴ፣ እዋ፣ ኣብ እዘን ክልተ ቃል ማለት እዩ። ሓጎስ ፍቕርን፣ እንታይ እዩ ዝበሃል ካልእ? እንታይ እዩ ዝበሃል? ፍቕሪ ሓወይ፣ ኣቦይ፣ ኩሉ ነገር እዩ ንዓይ። እስኪ ካብ ዘጋጥመኩም ምስ ሓጎስ እንዳሰራሕኩም ኣብ ኣስመራ ዝስሕቕ ወይ ትዝክሮ ንዓኻ ዘጋጠመካ ነገር እንታይ እዩ? ምስ ሓጎስ ብዙሕ ነገራት ይጓንፈኒ። ከምዚ፣ ብፍላይ ኣብ ዑደታት ማለት እዩ፣ ከምዚ ኣብ ጋሽ ባርካ እንኸዶ፣ ኣብ ዓሰብ፣ ኣብ ገለ፣ ኣብ ዞባታት እንኸደሉ እዋናት ማለት እዩ። ሕጂ፣ ሓደ እዋናት፣ ከምዚ ሕጂ፣ በዚ ናይ ዞባ ደቡብ፣ ኣብ ሰገነይቲ ድዩ ገለታት እናኸድና ከለናሲ፣ ሕጂ ኣጋጣሚ ከምዚ ውፅእ ተልካ፣ ቆልዑት ከምዚ ኢሎም ትር ኢሎም ኣብኡ ኣለዉ። ኣይረኣዩን፣ ምስ እምኒ ጽግዕ ኢሎም። ሕጂ ሰብ ደየለ ይመስለካ ዝወፅእ። ሕጂ ሓፍ ኣቢሎም ሒዞም ይኸዱና። ናበይ ይወስዱኻ? ንበቲ ኣጻውተና ኣዘናግዐና ብሉ። ሕጂ ከምዚ ምሽ ካብ ፍቶ ተበገሰ እዩ፣ ከም ጽልኢ ኣይኮነን። ሕጂ ኣነ ክሸይን ከኣ ኣይትኽእልን ኢኻ ትብል፣ ቁሩብ ርሕቕ ኢልካስ ክሸይን ኢልካ ትወጽእ ምሽ ኣብቲ ከምዚ ጸኒሖም ክሸይን ክትብል ከምዚ ሒዞምና ሓፍ ኢሎም ናብ ትወስዱ። ኡይ ተበልኩ መን ክሰምዓኒ? ሓጎስ በቲ ኮይኖም ኩሎም ገለ ሽዑ ተራእየ ሓጎስ ኣብ ምድቆሱ ዘጽ፣ ኣንታ ቆልዓ ጠፊኤ፣ ኣንታ ቆልዓ ጠፊኤ፣ ኣንታ የን ንደልዮ እዚ ቆልዓ ይብሉኒ። ኣነ ከኣ በቲ ኮይኖም ምስ ቆልዑት ኣስሓና ዕለና ይብሉኒ። ሕጂ ከምቲ ኣብቲ ስክሪን ትዛረቦሲ፣ እቲ ብድሕሪ ስክሪን ትዛረቦሲ ከምኡ እዩ ዝመስሎም። ኣብኣ ትም ከምዛ ተታሒዝና፣ ኣንዳ ገለ ገለ፣ ገሊኦም መዚ ዕቁንኻ፣ ገሊኦም መዚ መዓኮርካ ከምዚ ይሃርሙኻ፣ ገለ ገለ ኣብኡ መጻወቲ ኢኻ ትኸውን። የፍታሃልቲ ያው ረዩ ናይ ምራጭ ታሪኽ ያው ኣዘናጋዕና እንዳበሉ ስታዕ ተሸኪሞም ዝወስዶ ነይሮም። ብዛዕባ ሓጎስ ሲዝን ዝበሎ እውን ሰሚዕኩሞ እኒኦኹም። ይግብኣና ድዩ ነዚ ዘለናዮ? ደሓን ግን፣ ደሓን ግን ኩሉ ግዜ ኣለዮ። ይንዋሕ ይሕጸር ግዜ፣ ኣብና ግዜ ኣለና። ከም ንመን ኣለዎ? የፍታሃልቲ ያው ናይ ሎማዓንቲ ቪድዮና ነዛ እስካዕ ሕዚ ዝረኣኹማ ትመስል ነይራ። ያው እስታሕ ተኸታተልኩም ንሰባት ወላ ሓደ ሰብ ኩን በላ ንስኻ በይንኻ ወላ ኩን ብጣዕሚ እየ ዝፈትወካ፣ ብጣዕሚ እየ ዝፈትወኪ ንስኺ እውን። በቃ ስታዕ ናተይ ቪድዮ ስታዕ መጨረሻ ትርእይዎ ኣለኹም ማለት በቃ ንዓይ፣ ብጣዕሚ ኢኹም ተኽብሩኒ ማለት እዩ። ወይ ድማ እቲ ቪድዮ ተመቺኩም ኣሎ ማለት እዩ። ነፍታሃልቲ የቐንየለይ፣ ሳብስክራይብ እና ላይክ ምግባርኩም ከይትርስዑ ኢኹም። ካልኦት ናተይ ቪድዮታት እውን እንዳኣተኹም ቸክ ገርዎም ኢኹም። ብኻሊእ በልቕፅል ቪድዮ እስካዕ ንጋነ በብለለኹም ይመችኹም። ሰላም ኩኑለይ።